سلام تعني هبلي كميت أنحو زخبركم تخطاتلتي هابا ميديا كابا زخون يكون تعنتو نتابو مخوان ومناتن تكساتن حابريتاتات كقربلكم زتدالو هابا ميديا كتكتاتلو إن عدمكو إن قربلكم مدلوات بتكسو نخباتحكم نشانلنا سبسكرايب بمقبار نايدو الملكت كتنخون لايكن شيرن بمقبار دما مدلواتنا نابكالوت نخباتحو ختقابرو نلابو نلومي ربع 23 حدار كل التشحن 22 نابا زبلنا يوم زيناتات كسقركم فلما كان عندنا نتات كسمعكم. حبرت أوروبا بسنكي خينات تجري نزعنوا عبية تمرتي متأجني زوعل 33 مليون يورو حاجة زبركيتا. نابا تجري تقاريت أوزت أن حاجة قالوت من قدي أير إثيوبيا داق ما يسرحوا 5 جمر تحبروا. أمريكا أمونغو منقست إثيوبيا حوحاتن استقبل سممعنا السلام بقلطفن بمولنتن تقبراوي كقبار كم زقباء داق ما التحساسيبا زبلون قالوا زيناتن اللونا كساب موداتا مدلواتنا كتكاتلنا نعدمكو حزي نابا زرزروم كسقركم. حبرت أوروبا نتكال مقبي عالمن يونيسيفن 33 مليون يورو حاجة زبركتو اتي حاجز اب إثيوبيا بسنكي خينات نزعنوا ابيات تمرتين مهنات زوعل كم زخونون تغليصو اب إثيوبيا بسنكي خينات لعلي 2 مليون زاخلو حصانات كابه غبتا تمرتي كم زترفون اتي خينات نهصاونتي ازيو كم زصلون بمردا اتي حاجز كم زبركتون حزي حصانات داغماي ناب تمرتي كملسو كم زحجزون غليصوم بتوسخون اتي حاجز ناقربوت تمرتي تعنا ممقاب حصاناتن داغماي هنصت حدساتن ابيات تمرتي كم زوعل ارديوم ابي إثيوبيا بسنكي غونصي ابي 10 زبوتات لعلي 8500 ابيات تمرتي كم زعنوان ابي كينات تግራይ ጥራሕ 1500 ابيات تمرتي كم زبادما تغليصو وكيل يونيسيف اب إثيوبيا جان فرانكو روتي غلياد بوغنوم نتستغبر حاجز بمسغان እቲ ሓገዝ ንህፃናት ብፍላይ ድማ ንደቂ ኣንስትዮ ብሰንኪ ኩናት ካብ ዘጋጥመን ስንባደን ስለልቦናዊ ጉድኣትን ክወፃን መጻኢ ዕድለን እውን ብሩህ ክኸውን ከም ዝሕግዝ ተዛሪቦም ብተወሳኺ እውን እቲ ሓገዝ ኣብ ኩናት ትግራይ ንዝርከቡ 50,000 ህፃውንቲ መዓዛዊ መግቢ ክረኽቡ ከም ዝሕግዝን ከምኡ እውን ካብ ዝተፈላለዩ ከባብታት ተመዛቢሎም ንዝመፁ ብቐጻልነት መግቢ ክረኽቡ ንምግባር ከም ዝውዕል ተሓቢሩ እቲ ሕዚ ዝተገበረ ሓገዝ بدمرو نلعلي 80,000 ህፃውንቲ ቀረብ መግቢ ንምሃብን 60,000 ኣብያተ ትምህርቲ ዳግማይ ንምህናፅን ከም ዝውዕል ድማ ኣዲስ ስታንዳርድ ፀብፂቡ አብይ አሕመድ በሰንኪ ኩናት ዝተዳኸመ ቁጣዋና ንምድሓን ፈተና ዝፃወር ቁጠባ ሃኒፅና መባሉ ኣብ ጥርጥር ዘእቱ ዘረባ ከም ዝኾነ ተገሊጹ 15 ሕዳር 2022 አብይ አሕመድ ኣብ ፓርላማ ቀሪቡ ብዛዕባ ስምምዕነት ሰላም ፕሪቶሪያን ቁጠባት ሃገርና መልኪቱ መብርሂ ኣብ ዝሃበሉ እዋን ቁጠባ ኢትዮጵያ 127.6 ቢልዮን ዶላር ዓመታዊ ከም ዝበፅሕን ኣብ ኢትዮጵያ ኣታዊ ሕድሕድ ዜጋ ዓመታዊ 1212 ዶላር ከም ዝበፅሕውን ገሊጹ እዩ ባንክ ዓለም ቁጠባ ኢትዮጵያ መልኪቱ ኣብ ዘውፅኦ ፀብጻብ ድማ ኣታዊ ሕድሕድ ዜጋ ዓመታዊ 960 ዶላር ከም ዝኾነን ዝቕባበ ዋጋ እቲ ሃገር ድማ 33.6 ሚታዊ በፂሑ ከም ዘሎ እንትገልጽ አብይ አሕመድ ኣብ ፓርላማ ወፂኡ ዝተዛረቦ ፀብጻብ ቅቡልነት ከም ዘይብሉን ዘጠራጥር ከም ዝኾነን ፓራግራፍ ዝተባሃለ መርበብ ሓበሬታ ዘውፅኦ ፀብጻብ የመላኽት አብይ አሕመድ ቅድሚ ናብ ስልጣን ምምጽኡ ቁጠባ ኢትዮጵያ ንተኸታታሊ 10 ዓመታት ቁልጡፍ ዕቤት የመዝግብ ከም ዝነበረን አብይ አሕመድ ናብ ስልጣን ምስ መጸ ግን ቁጠባት ሃገር ሓደሽተሽ ከም ዝበለ ተሓቢሩ ኣብ ጽባሕ ሽልማት ኖቤል አብይ አሕመድ ኣብ ትግራይ ኩናት ከም ዝኸፈተን እቲ ኩናት ድማ ዕንወት መሰረተ ልምዓት ባሽሓት ዝቁጠሩ ዜጋታት ግዳይ ሞት ከም ዝገበረን ቁጠባት ሃገር እውን ናብ ዜሮ ከም ዘውረዶ እቲ ፀብጻብ የረድእ ወላኳ አብይ አሕመድ ኣብ ፓርላማ ተጠሊዑ ፈተና ዝፃወር ቁጠባ ሃኒፅና እንተበለ ባንክ ዓለምን ዓለም ለኸ ትካላት ገንዘብ IMFን ኣብ ዘውፅኦ ፀብጻብ ኣብ ኢትዮጵያ ከመቆጻጽራ ኣውሮፓውያን ካብ 2018 ጀሚሩ በብዓመቱ 20 ሚታዊ ዝቕባበ ዋጋ ከም ዝተመዝገበን ኣብ 2022 ድማ 33.6 ሚታዊ ከም ዝበፅሐ ተገሊጹ ኣብ ኣፍሪካ ቁልጡፍ ዕቤት ተመዝግብ ዝነበረት ኢትዮጵያ
بسنكي خينات قطبا فريسو كم زلون ابتا هاجر متن دخنت يوسخ كم زلون سبا سلسته غزي كمغبو اب زي خللو بركي بصحو كم زلو تحبيرو بتوسخون ايثيوبيا كبنك عالمن كالوت تكالات فاينانسن لعلي 56 بليون دولار زي تخفل عدا كم زلوان لعلي 10 مليون حزبي هصوت رديت كم زليو يغلص اب زلل اوان قطبا ايثيوبيا صبق عبيت يمزغبلو مبالو اب لعلي اتي ابي شورت ميموري لزو صوعو حزب ايثيوبيا مچوات كم زخونه يغلصلو اب مريت تግራይ ዝርከቡ ኩሎም ናይ ወፃእ ሓይልታት ተጸራሪጎም ክወጹን መሰረታዊ ግልጋሎታት ናብ ንውር ክምለሱ ከም ዝግባእ ሚኒስተር ጉዳያት ወፃኢ አሜሪካ አንቶኒዮ ብሊንከን አተሐሳሲቦም ብሊንከን ነዚ ዝገለጹ ኣብ ትግራይ ዘላቂ ሰላም ንምምጻእ ኣብ ዝግበር ዘሎ ጻዕሪ አመልኪቶም ምስ አብይ አሕመድ ትማሊ ኣብ ዘካይዶ ናይ ስልኪ ዝርርብ እዩ መንግስቲ ኢትዮጵያ ኣብ ትግራይን ከም እውን ኣብ ጎራብቲ ክልላት አምሓራን ዓፋርን ዕንቅፋት ዘይብሉ ሰብአዊ ሓገዛትን መሰረታዊ ግልጋሎታትን ናብ ንውር ንምምላስ ዝካየድ ዘሎ ጻዕሪ ብሊንከን አፍልጦ ሂቦም እቲ ስምምዕነት ምቁራጽ ተጻብኦታት ብቁልጡፍ ምትግባር አገዳሲ ምዃኑ ብሊንከን ከም ዘስመሩሉ ድማ ወሃቢ ቃል መንግስቲ አሜሪካ ኔድ ፕራይስ ሓቢሮም መንግስቲ አሜሪካ ነቲ ብሕብረት አፍሪካ ዝምራሕ ዘሎ መስርሕ ስምምዕነት ሰላም ንምድጋፍን ንምክትታልን ቁርጸኛ ከም ዝኾነውን ፕራይስ አረጋጊጾም ይብል ጸብጻብ ሮይተርስ አሜሪካ ሰራዊት ኤርትራ ካብ ትግራይ ብቁልጡፍ ክወጽን መንግስቲ ኢትዮጵያ ድማ በቲ ስምምዕነት ሰላም መሰረት ሰብአዊ ሓገዛት ብህጹጽ ከእቱ ምቹ ባይታ ክፈጥርን እዚ እንተ ዘይገይሩ ድማ ማዕቀብ ከም ተንብር በተደጋጋሚ ክትገልጽ ጸኒሓ እያ እቲ ብሊንከን ምስ አብይ አሕመድ አካይደዮ ዝበሎ ናይ ስልኪ ዝርርብ ኣብ ባይታ ቁልጡፍ ፍታሕ የምጽእ ዶ ይኾን ዝብል ድማ ሕቶ ብዙሓት ኮይኑ ይርከብ ናብ ትግራይ ተቋሪጡ ዝጸንሐ ግልጋሎት መንገዲ አየር ንምጅማር ይዳለወሎ ኺሉ መንገዲ አየር ኢትዮጵያ ብሰንኪ ኺናት ናብ ትግራይ ዝግበሩ ዝነበሩ በረራታት ንኣስታት 2 ዓመት ተቋሪጾም ከም ዝጸንሑን ሕዚ ግልጋሎት መጓዓዝያ አየር ዳግማይ በረራ ንምጅማር ምድላዋት ይውግን ከም ዘሎ አካያዲ ስራሕ መንገዲ አየር ኢትዮጵያ ኣይተመስፍን ጣሰው ተዛሪቦም ኣብ መንጎ መንግስቲ ኢትዮጵያን ሕወሓትን ዝተገበረ ስምምዕነት ሰላም ስዒቡ እቲ ናብ ትግራይ ተቋሪጡ ዝነበረ በረራ ከም ዝጅምርን እዚ ድማ ኩሉ መዳይ ረብሓ ከም ዘለዎ ኣይተመስፍን አረድዮም በቲ ስምምዕነት ሰላም መሰረት እቲ መንገዲ አየር ንዓማዊሉ ካብ ዝህቦ ዝነበረ ግልጋሎት በተወሳኺ ሰብአዊ ሓገዛት ብህጹጽ ተበጻሒ ንምግባር ከም ዝሕግዝ ተዛሪቦም ኣብ ትግራይ ዘሎ መዕርፎ ነፈርቲ መቐለን ሽረን ኣብ ጽቡቕ ብርኪ ከም ዝርከብ ዝገለጹ ኣይተመስፍን መዕርፎ ነፈርቲ ኣኽሱም ግን ብሰንኪ ትኩናት ጉድኣት ከም ዝበጽሖን ጽገና ከም ዘድልዮን ተዛሪቦም ስምምዕነት ሰላም ፕሪቶሪያን ናይሮቢን ካብ ዘቐመጦም ነጥብታት እቲ ቀንዲ ሰብአዊ ሓገዛት ብህጹጽን ብበዝሕን ተበጻሒ ምግባርን ተቋሪጾም ዝጸንሑ መሰረታዊ ግልጋሎታት ናብ ንውር ምምላስን ከም ዝኾኑ ድማ ይዝከር ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሓኖም ካብ 5 ጽዕንቶ ፈጠርቲ አፍሪካውያን ቀዳማይ ደረጃ ከም ዝሓዙ ተሓቢሩ እቶም ዋና ዳይሬክተር በዓለም ለኸ ደረጃ ዝተለዓሉ ከበርቲ ስጋታት ጥዕና መፍትሒ ክረኽቡን ሓደሽቲ ምርመራታት ቅድመ ምክልኻልን መድሓኒታትን ክፍጠሩን ኣብ ምትሕባር ዓለም ዘድሐነ ተግባር ምፍጻሞም መጽሔት ቢዝነስ ኢንሳይደር አፍሪካ ጸብጺቡ ዶክተር ቴድሮስ አድሓኖም መሰረቶም ካብ ትግራይ ከም ዝኾነን ኣብ ኢትዮጵያ ሚኒስተር ጥዕና እናሃለውን ዓለም ለኻዊ ትካላት ጥዕና ብምትሕባር ዓሶን ኤችአይቪ ኤድስን ዝኣምሰሉ ተመሓላለፍቲ ሕማማት ኣብ ምክልኻል ውጽኢታዊ ስራሕ ከም ዝሰርሑ ቢዝነስ ኢንሳይደር ጸብጺቡ ንዓለም ፈታኒ ኮይኑ ዝጸንሐ ለበዳ ቫይረስ ኮሮና ብብርኪ ዓለም ዝተፈጠረ ስግኣት ንምፍታሕ ተመራመርትን ሰሙያን ኣዋሊዶም ውጽኢት ብምርካቦም መርኣያ ከም ዝኾኑ ድማ ተገሊጹ ዶክተር ቴድሮስ አድሓኖም ኣብ ትግራይ ብሰንኪ ክባን ዕጽዋን ዝፈጠሩ ሕጽረት ቀረብ ምግብን መድሓኒትን ብኣሽሓት ዝቁጸር ህዝቢ ይጸንት ከም ዘሎን ማሕበረሰብ ዓለም ድማ ግብራዊ ስጉምቲ ክወስድ ድምጾም ካብ ዘስምዑ ዘለው ተባዓት ተጋሩ ሓደ እዮም ዝኸበርኩም ተኸታተልትና ዕለታዊ ዜናታትና እዚኣቶም ይመስሉ ነይሮም ንምክትታልኩም ክብረት ይሃበልና ሃበ ሚድያ ብሓባር እንዕብዮ ናታትኩም ሚድያ እዩ